ሰላም ክቡራን ክቡራትን ተኸታተልቲ ቪቪድ ሾው፣ ከመይ ቀኒኹም? ሰላም ክትህልዉ እናተመነኹ፣ ሰመረ ምሳኹም ዘለኹ። ናይ ሎሚ ሒዘልኩም መፂአ ዘለኹ ቪድዮ ከዓ ሳልሳይ መዓልቲ ቪድዮ ኤዲቲንግ ኣብ ፕሪመር ፕሮ ክኸውን። ናብኡ ከብለኩም እየ፣ ክሳብ መወዳእታ ምሳይ ጽንሑ። ሰላም፣ ሎማዓንቲ ኸዓ ንሳልሳይ መዓልቱ ዝኸይድ ዘሎ መደብ ቪድዮ ኤዲቲንግ ኣብ ፕሪመር ፕሮ ኢና ንርኢ። እቲ ናይ ቀዳማይን ካልኣይን መዓልቲ ዘይረኣኹሞ ቪድዮ ኣብ ታሕቲ ኣለኩም ክትከታተሉ ትኽእሉ ኢኹም። እቶም ትከታተሉ ዘለኹም ከዓ ብሓንሳብ ንቐጽል። ሕቶ ወይ ርእይቶ ምስ ዝህልወኩም ኣብ ቦታ ኮመንት ጸሓፉለይ። ቀጺልና ናብ ፕሪመር ክንከይድ ኢና። ሕጂ ናብቲ ጀሚርናዮ ዝነበርና ፕሮጀክት ናብኡ ከይደ ከፍቶ፣ ስራሕና ክንቅጽል ምእንታን ኣብ ሓደ ፎልደር ገይረ ኣለኹ። ሓደ ፎልደር እንድሕር ኣዳሊኹም ከምዚ ፕሮጀክት ሰሪሕኩም ምሳይ እንድሕር ቀጺልኩም ዝያዳ ጽቡቅ ክርድኣኩም እዩ። ብሓንሳብ ከዓ ክንከይድና ማለት እዩ። ቀጺለ እዛ ፕሮጀክት ከፍታ ተኾይነ ዳብል ክሊክ ገይረ ከፍታ። ኦኬ፣ ከምዚ ገይረ ተኸፊቱልና ኣሎ። ሕጂ ቀጺልና ስራሕና ክንጅምር ኢና ማለት እዩ። እዛ መወዳእታ ዘላ ቪድዮ እንዳተዛረብኩ ዘእተኽዋ ደሊት ክገብራ፣ ደጊምና ክነእትዋ ኢና። እዚአን እተን ዘእተናየን ቪድዮን ብደይ ድምፂ ዘእተናየን እየን። ኦኬ፣ ቀጺለ ቪድዮ ከእቱ እየ። ሕጂ እዛ ሳልሰይቲ ቪድዮ ከእትዋ እዚኣ ትሪእዋ ኣለኹም። እንታይ ኢና ኢልና? ዳብል ክሊክ ጌርና ናብ ሶርስ ነብሎ ወይ ከዓ ስሒብና ከምዚ ጌርና ክነእትዎ ኢና። ከምዚ ጌርና ስሒብና ክነእትዎ ከለና ግን ክፈልጦ ዘለና እቲ ቪድዮን እቲ ድምፅን እዩ ብሓንሳብ ዝኣትወልና ማለት እዩ። ኮንትሮል Z ገይረ ክመልሶ እየ። ኣነ ናብ ሶርስ ከብሎ እየ። ፈልየ ምእንታን ከውፅኦ ኣብ ሶርስ መፂለይ ኣሎ፣ ርእይዎ። ሕጂ እቲ ዘድልየኒ ቪድዮ ስሒበ ከእቱ እየ ማለት እዩ። ከምዚ ገይረ ክሊክ ገይረ ፕለይ ይብሎ ማለት እዩ። ከምዚ ገይረ እቲ ቪድዮ ክርኢ ይኽእል ማለት እዩ። ከም ትሪእዎ ዘለኹም እዚ እቲ ቪድዮ ማለት እዩ። ሕጂ ቆሪፀ ከእትዎ እየ። ለተይ ካብዚኣ ክሕዝ እየ። ካብዚኣ ሕጂ እዛ ማርክ ክገብረላ ትሪእዋ ኣለኹም። እዚኣ መፈላለጦ ማርክ ክገብር እየ። ብድሕሪኡ ማርክ ኢን ክብላ ማለት እዩ። ክቆርፃ እየ። ካብኣ ቆሪፀ ክሳብ እቲ ዘድልየኒ ቪድዮ ይኸይድ ማለት እዩ። ኦኬ፣ ክሳብ ኣብዚ ኣላትኒ። እዚ ርእይዎ ሓደ ዓይነት ፎቶጂ ክሳብ ኣብዚኣ ማለት እዩ። ኣብዚኣ ኣድ ማርክ ክብላ ክእል እየ። እዚ ምልክት ትገብረለይ፣ ድሕሪኡ ማርክ ኣውት ይብላ ማለት እዩ። ሕጂ እዚ ብፍላይ ንምንታይ የገድሰና? እቲ ቪድዮ ነዊሕ እንድሕር ኮይኑ ካብዚ ጀሚርና ክንብገስ ንኽእል ማለት እዩ። እዚኣ ኣበይ ከም ዘላ እታ ቪድዮ ኸዓ ርእይዋ። ልክዕ እታ ላይን ኣብታ ማርክ ምስ ገበርኩ ኣብዚ ርእይዋ ምልክት በላ ልክዕ ማዕረ ኣለዋ ምስታ ላይነይ ማለት እዩ። ስለዚ ካልኣይ መፅአ እውን ካብኣ ጀሚረ ካልእ ቪድዮ ክወስድ ይኽእል እየ ማለት እዩ። እዚ ንኸምዚ ክሕግዘና ይኽእል። ሕጂ ግን ካብዚኣ ጀሚረ እዛ ቪድዮ እዚኣ ብምልአን ክወስደን እየ ማለት እዩ። ሕጂ ርእይዋ እታ ቪድዮ ሰሌክት ኮይና ኣላ። ስሒበ ከምፅኣ ማለት። ሕጂ ስሒበ ከምፅኣ እንድሕር ኮይነ ቪድዮ ጥራይ ድየ ከምፅኦ ዋላስ እቲ ምስኣ ዘሎ ሙዚቃ ወይ ድምፂ ከምፅኦ ምርጫ ኣለኒ ማለት እዩ። ንኽልቲኡ ከምፅኦ እንድሕር ተደልየ እቲ ድምፅን እቲ ቪድዮን ከምዚ ገይረ ኣብ ማእኸል ኣብዚ ፀቒጠ ራይት ክሊክ ገይረ ስሒበ የምፅኦ ማለት እዩ። ከምዚ ገይረ ኣብ ማዕሪኡ የቐምጦ። ተዘይኮይኑ ቪድዮ ጥራይ እንድሕር ከምፅኦ እንድሕር ኮይነ ኸዓ ኣብዚኣ ትሪእዋ ኣለኹም ድራግ ቪድዮ ኦንሊ ትብለኒ ኣላ። ኣብኣ ይፀቅጥ ከይፈነኹ የምፅኣ ማለት እዩ። ትሪእዋ ኣለኹም እዚኣ ቪድዮ ጥራይ መፂኣ ኣላ ማለት እዩ። ኣት ዘ ሴም ታይም ድምፂ ጥራይ ወይ ከዓ እቲ ኣውዲዮ ጥራይ ከእትዎ እንድሕር ደልየ ኸዓ ከምቲ ኣብ ዝሓለፈ ክላስ ዝረኣናዮ ኣብዚኣ ድራግ ኣውዲዮ ኦንሊ ትብለን ዘላ ስሒበ ኣብዚ ትራክ ናይ ኣውዲዮ ኣብኡ ይፍንዋ ማለት እዩ። ኣብ ዘለኽዎ ቦታ እውን ከቐምጣ ይኽእል። ኣነ ሕጂ ናይ እዚኣ ስለ ዝኾነት ኣብዚኣ ልክዕ ኣብ ትሕቲኣ ክገብራ ማለት እዩ። ኦኬ፣ ከም ገይረ ከቐምጣ ይኽእል ማለት እዩ። ኣብዚ ግዜ እዚ እዛ ቪድዮ እዚኣን እዛ ቪድዮ እዚኣን በበይነን ክነንቀሳቕሰን ንኽእል ማለት እዩ። ስለምንታይ? በበይነን ስለ ዘምፃናየን ካብዚ በበይነን ክነንቀሳቕሰን ንኽእል። ከምኡ እውን ክንድምስስ እንድሕር ደሊና እውን ከምዚ ጌርና በይና ክድምሰስ ይኽእል ማለት እዩ። ብሓንሳብ ቪድዮን ድምፅን እንድሕር ኣእትየ ኣብዚ ግን ክድምስስ እንድሕር ኮይነ ብሓንሳብ ይድምስስ። ከንቀሳቕሶ እንድሕር ደልየ ከዓ ብሓንሳብ የንቀሳቕሶ ማለት እዩ። ስለዚ ኣብዚ ከምቲ ምርጫና ጌርና ስሒብና ነእትዎ ማለት እዩ። እዚ ከዓ ከምዚ ገይረ ከግጅፎን ከንእሶን ይኽእል ማለት እዩ። ርእይዎ ከምዚ ገጅፍ ኮይኑ ይረኣየኒ። እዚ እንድሕር ስሒበ ከዓ ኣንፃሩ እቲ ናተይ ቪድዮ ወይ ከዓ እቲ ኣብዚ ኣትየ ዘለኹ ኣነ ኣንፃሩ ይንእስ። ከምኡ እውን ብዝያዳ ኣብዚ ክንሰርሕ ከለና ነዚ ታይምላይን ሽዑ እቲ ቦታ ኣብዚ ንዓና ምቹእ ይኾነልና፣ ገፊሕ ይኾነልና ማለት እዩ። ድሓር እውን ከምዚ ጌርና ንኣብነት ኣብ ፕሮጀክት ንሰርሕ ተሊና ኸ ከምዚ ጌርና ኸ ስሒብና ንመልሶ ማለት እዩ። እዚ እቲ ፕሮጀክት ኣብዚ ንሰርሕ ተሊና ኸ ነዚ ከምዚ ጌርና ስሒብና ክነግፍሖ ንኽእል፣ ጌርና ክነፅቦ ንኽእል ማለት እዩ። ኣብዚ ኸ ኣላ ንእሽተይ ፓነል፣ እዚኦም ፓነል ቱልስ ዝበሃሉ ብዝያዳ ክንጥቀመሎም ከለና እንዳረኣናዮም ክንከይድና፣ ከምዚ ጌርና ንዓ እውን ክነፅባ ክነግፍሓ ንኽእል ኢና ማለት እዩ። ኦኬ፣ ቀፂልና ካልእ ቪድዮ ክነእቱ ኢና። ዳብል ክሊክ ክገብር እየ፣ ኣብ ሶርስ ትመፀለይ ማለት እዩ። እታ ቪድዮ ሕጂ ነዚኣ ትመስል ርእይዋ። ከምዚ ጌርና ክንሪኣ ንኽእል። ሕጂ ካብዚ ክጅምሩ ከለዉ ካብዚ ቆርፀ፣ ካብዚ ማርክ ገይረ፣ ማርክ ኢን፣ ክሳብ ኣብዚ ከእትወ፣ ክሳብ ኣብዚ ከእትወ። ሕጂ ቪድዮ እንታይ ነእቱ፣ ኣየናይ ክነእቱ ኣለና፣ ብዝያዳ እንታይ ምስ ምንታይ ይኸይድ፣ ቀስ ኢልና ኣብ ካልእ መዓልቲ እንዳረኣና ክንከይድና። ሕጂ ግን ኣብቲ ምቑራፅን ኣተኣታትዋን ኢና ዝያዳ እቲ ቀዳማይ ክፍለጥ ዘለዎ ንዑ ኢና እንዳረኣና ክንከይድ። ከምኡ እውን እዚኦም ነናቶም ስራሕ ኣለዎም። ኣብቲ ዘገልግሉና ወይ ከዓ በብደረጅኡ እንዳረኣና ክንከይድና። ሕጂ ነዛ ቪድዮ እዚኣ ከእትወ፣ እዛ ቪድዮ እዚኣ ርእይዋ ሕጂ፣ ቪድዮ ጥራ ዝኾነ ድምፂ የብላን። ምኽንያቱ ኣብዚ ርእይዎ ምልክት እዚ ናይ ኣውድዮ ዝኾነ ምልክት የብሉን፣ ኦፍ ኣሎ። ስለዚ ነዚኣ ከእትዋ ተኾይነ፣ ድምፂ ስለ ዘይብላ፣ ኣብዚ ማእኸል ሒዘ ከምፃ ክእል፣ ምኽንያቱ ድምፂ ስለ ዘይብላ። ከምኡ እውን ኣብዚኣ ናይ ቪድዮ ድራግ ገይረ ከምፃ ክእል ማለት እዩ። ክፍንዎ ከለኹ ኩሉ ግዜ ከምቲ ኣብ ዝሓለፈ ክላስ ዝበልናዮ ኣብዚ ትራክ ናይ ቪድዮ ክፍንዎ ኣለኒ። ምኽንያቱ ርእይዎ ኣብዚ ናይ ኣውድዮ እንድሕር ኣምፂአዮ ዝኾነ ምልክት ኣይገብረለይን ኣሎ። ምኽንያቱ እቲ ሒዘዮ ዘለኹ ኣነ እንታይ ቪድዮ እዩ ማለት እዩ። ስለዚ ኣብዚ ናይ ቪድዮ ትራክ ከቐምጦ ኣለኒ ማለት እዩ። ኦኬ፣ ካልእ ኣቐዲምና ክንገብራ ዘለና እንታይ ሓንቲ ሰቲን ኣላ። እዛ ሰቲን እዚኣ ሰት ክንገብራ ኢና። ንምንታይ እያ ትጠቕመና? ኣውቶማቲክ ነዚ ንሰርሖ ዘለና ባዕላ ሴፍ ትገብረልና ማለት እዩ። እዚ ፕሮጀክት ሴፍ ትገብረልና። ክተቃልቡላ እንድሕር ፀኒሕኩም ኣብዚ ሴፍ ክትገብር ፀኒሓ ባዕላ። ነዚ ሕጂ ቀልጢፉ ሴፍ ከም ዝኸውን ክንገብሮ ኢና። ስለምንታይ? ዝኾነ ክበላሸወና ክእል ወይ ከዓ ቻርጅ ክውዳእና ክእል፣ ዝኾነ ከጋጥም ስለ ዝኽእል፣ እዚ ኩሉ ዝሰራሕናዮ ከም ዘይሰራሕና ከይንኸውን ምእንታን እንድሕሪ ተመሊስና ከይንሰርሕ እንታይ ኢና ክንገብር ዘለና? ወይ ባዕልና ኣብ ሓፂር ግዜ ሴፍ ሴፍ እንዳበልና ንኸይድ፣ ወይ ከዓ ኣውቶማቲክ ሴፍ ከም ዝገብረልና ንገብር ማለት እዩ። ስለዚ እዚ ከመይ ጌርና ንገብሮ? ፋይል ንኣቱ፣ ሴፍ ንብላ ባዕልና ማለት እዩ። ከምዚ ጌርና ሴፍ እንዳበልና ክንከይድ ንኽእል ኢና። ከም ፕሮጀክት ኮይኑ ሴፍ ክኸውን ኣሎ ማለት እዩ። ስለዚ ዝኾነ እንድሕር ኣጋጢሙ ኣብኡ ኣቲና ከም ብሓድሽ ንመፅእ ማለት እዩ። ኣብዚ ግን ምስቲ ስራሕና ንሕና ክንርስዖ ስለ ንኽእል ባዕሉ ኣውቶማቲክ ሴፍ ከም ዝገብረልና ክንገብር ኢና። ኤዲት ንኸይድ ኣብዚ ላዕሊ፣ ድሕሪኡ ፕሪፈረንስ ኣብ ታሕቲ ዘላ፣ ድሕሪኡ ንሰግር ናብዚ፣ ቀፂልና ኣውቶ ሴፍ ትብል ዘላ ሓንቲ ግዜ ንፀቅጥ። ድሕሪ ከምዚ ክመፀልና ይርእዮ። ሕጂ ኣውቶማቲካሊ ሴፍ ፕሮጀክትስ፣ ፕሮጀክት ኣውቶማቲካሊ ሴፍ ክገብረልና እቲ እዚ ፕሪመር ማለት እዩ። ኣብ ክንደይ ግን ሴፍ ትገብረልና? ኣብ 15 ደቂቕ ማለት እዩ። ሕጂ ኣብ 15 ደቂቕ ገይረ ፀኒሐ። 15 ደቂቕ ግን ብዙሕ እዩ። ምኽንያቱ ሕጂ ሴፍ እንድሕር ኢላ ፀኒሓ ኣብ 15 ደቂቕ ሴፍ ትኸውን ማለት እዩ። ኣጋጣሚ ኣብ 13፣ 14 ክትበፅሕ ከለኻ ገለ ነገር እንድሕር ኣጋጢሙ እቲ ክሰርሖ ዝፀናሕካ 10 ገለ ደቂቕ ሴፍ ኣይከውን እዩ ማለት እዩ። እንደገና ኢኻ ክትሰርሖ። ስለዚ ሕጂ ኣብ 3 ደቂቕ ሴፍ ከም ትገብረልና ክገብራ እየ። ብድሕሪኡ ኦኬ ይብላ። ሕጂ ኦረዲ ሰት ኮይኑ ኣሎ። ኣብ 3 ደቂቕ ባዕላ ሴፍ ክትገብረልና ማለት እዩ። ኦኬ፣ ሕጂ ኸ ፎቶ ከመይ ጌርና ከም ነእቱ ክንርኢ ኢና። መጀመርያ ኣብዚ ቢን ናይ ፎቶ ኸይድ፣ እዚ ናይ ቪድዮ እዚ ትሪእዎ ኣለኹም ከምዚ ገይረ ዓፅዎ። እዚ ናይ ፎቶ ከምዚ ገይረ ከፍቶ። እዚኣ እስከ ከእትዋ፣ ሕጂ ከእትዋ ተኾይነ ልክዕ ከምቲ ቪድዮ ማለት እዩ። ዳብል ክሊክ ፀቒጠ ክሪኣ ናብ ሶርስ ከብላ እየ። ድሕሪ ከምዚ መፂኣ ኣላ ትሪእዎ ኣለኹም። ወይ ከዓ ዳይሬክትሊ ስሒበ ናብዚ ታይምላይን ከምፅኣ ክእል ማለት እዩ። ከምዚ ገይረ እዚ ናብዚ ክነእትዎ የብልናን፣ ምክንያቱ እንድሕር ኣእቲናዮ እታ ቪድዮ ተቆሪፃ ኣላ ማለት እዩ። ኣብታ ስእሊ ተተኪኣ ኣላ። ስለዚ ኣልግብ ክነብሎ ኣለና ማለት እዩ። ኣልግብ ምስ ኣበልናዮ ረእይዋ ፀላም ምልክት ሂባትና ኣላ። ከምዚ ምልክት ምስ ሃበትና ፍንው ነብላ ማለት እዩ። ድሕሪ እታ ስእሊ ክንሪኣ ኢና። ላይን ናብ ስእሊ ከምፅኣ ረእይዋ እታ ስእሊ እዚኣ። ሕጂ ኣብዚ ቁሩብ ንእሻ ኣላ ረእይዋ። እቲ ስእሊ ፖርትሬት ስለ ዘሎ እዩ ማለት እዩ። ከምኡ እውን ቪድዮ ወይ ስእሊ የእቱ ምስ ኣበልካዮ ብንእሽቶ ይመፀካ እዩ ኣብዚ። ንኣብነት ሓንቲ ከርእየኩም። ኣብዚ ፍንው ከብላ ኣምፂኣ ኣለኹ። ንርኣያ እዛ ስእሊ ረእይዋ። ከመይ ኣላ? ኣብ ማእኸል ስክሪን ኣላ ማለት እዩ። እንታይ ፀገም ማለት እዩ? እቲ ስክሪንስ በበይኑ ስለ ዘሎ እዩ ማለት እዩ። ስለዚ እንታይ ይገብር? ከምዚ እንድሕር መፂለይ ስእሊ ይኹን ቪድዮ ይኹን እንታይ ይገብር? ኣብዚኣ ራይት ክሊክ ክገብር፣ ብድሕሪኡ ስኬል ቱ ፍሬም ሳይዝ ዝብላ ማለት እዩ። ሽዑ ሙሉእ ፍሬም ክትመፅእ እያ ማለት እዩ። ቪድዮ ይኹን ስእሊ ይኹን ከምዚ ጌርና ስኬል ቱ ፍሬም ሳይዝ ክንብሎ ኣለና ማለት እዩ። ሕጂ ደጊመ ስለ ዝበልክዋ ተመሊሳ ኣላ፣ ኣንሰሌክት ኮይና ኣላ ማለት ረእይዋ። ስኬል ፍሬም ሳይዝ ትብላ ማለት እዩ። ሕጂ ከምዚ ኢልና ተሪእና ኦልሬዲ ረእይዋ ሰሌክት ኮይና ኣላ ማለት እዩ። ምልእቲ ኣላ። ከምዚ ጌርና ክነስተኻኽሎ ንኽእል ኢና ማለት እዩ። ሕጂ እዚኣ ክድምስሳ ኣብነት ኢለ ርእየኩም። እዚኣ ናይ መርዓውትኻ እስከ ክንገብራ ኢና። ኣነ እዚኣ ኸ ስኬል ቱ ፍሬም ሳይዝ ክንገብራ ኢና። ራይት ክሊክ ክገብር ሬዋ ንእሽተይ ተንቀሳቒሳ፣ ግን እቲ ኦሪጂናል ናይቲ ስእሊ ፖርትሬት ስለ ዝኾነ ሙሉእ ኣይመፀልናን እዩ ማለት እዩ። ስለዚ ስእሊ እውን ከምዚ ጌርና ክነእቱ ንኽእል። ኣብዚ ፕሮግራም ፓነል ንእሽተይ እንድሕር ርኢና ኸ እዚ ኩሉ ግዜ ፊት ተጌርናዮ ሙሉእ እቲ ስክሪን ይረኣየና ማለት እዩ። እቲ ቪድዮ እቲናዮ ዘለና ብንእሽተይ ክረኣየና እንድሕር ደሊና ኸ ኣብዚ 10% ንብሎ ማለት እዩ። ከምዚ ገይሩ ብንእሽተይ ይረኣየና። ዓቢ እንድሕር ደሊና ኸ ከምዚ 100% ንብሎ ንኽእል። እዚ ከምዚ ገይሩ እንዳዓበየ ይኸይድ ማለት እዩ። ክንሰርሕ ከለና ግን ኩሉ ግዜ እዚኣ ፊት ክንገብር ኣለና ማለት እዩ። ክንሰርሕ ከለና ግን መብዛሕትኡ ግዜ እቲ ቪድዮና ብውሽጥን ብደገን ከይተቆረፀ መታን ፉል ከርእየና ኩሉ ግዜ ፊት ክንገብር ኣለና። ኣብዚ ኸ 1/2 ንገብራ። እዚ ካልእ ዋላ ሓንቲ ንመርኣይ ጥራይ ይጠቅም። ኣብዚ ኸ ኣሎ። እዚ ደሓኒ ቀስ ኢልና ርኤና ኣብ ቀጻሊ። ሕጂ ግን ነዚአን ክልቲአን ከምዚኣ ክንገብረን ኣለና ማለት እዩ። ካልእ ክንፈልጦ ዘለና እዚ ርእይዎ ጸሊም ኣሎ፣ እቲ ስእሊ ስለ ዘይመልአ እዩ። ስለዚ ነዚኣ ከምዛ ዘላታ ኤክስፖርት እንድሕር ገይረያ ወይ ከዓ እዛ ቪድዮ እዚኣ ከምዛ ዘላታ ኤዲት ገይረ እንድሕር ኣውፅኤያ እታ ቪድዮ፣ እዚ ጸሊም እዚ ከም ዘለዎ እዩ ክኸውን ማለት እዩ። ስለዚ እታ ቪድዮ ክትበላሸ እያ። ብኣይኒ ሚንስ ግን ነዚ ዝኾነ ጌርና ወይ ካልእ ተወሳኺ ስእልና ካልእን ካልእን ጌርና ክንመልኦ ኣለና ማለት እዩ። ካልእ እውን እቲ ሌንግስ ናይቲ ቪድዮ ሰሪሕናዮ ዘለና ኣብዚ ክንሪኦ ንኽእል፣ ኣብዚ ክንደይ ከም ዘሎ ኣብዚ እውን ክንሪኦ ንኽእል ማለት እዩ። እዚኣ ሕጂ ርእይዋ 36 ይብለና ኣሎ ማለት እዩ። ሕጂ እታ ቪድዮ ብምልእታ ሰሪሕናያ ዘለና ናታ ሌንግስ 36 እዩ ማለት እዩ። እዚ ኸዓ እንታይ ይሕብረና? እዛ ላይን እዚኣ ዘላታ ቦታ ክንደይ ከም ዘሎ ይሕብረና ማለት እዩ። ንኣብነት ኣብዚኣ ተገርናያ ካብ መጀመርያ ክሳብ ኣብዛ ላይን ዘላ ክንደይ ኣሎ? 3 ሰከንድ ንውሓት ኣለዋ ማለት እዩ። ከምዚ ጌርና ናይቲ ሰሪሕናዮ ዘለና ቪድዮ ሌንግስ ክንፈልጦ ንኽእል ማለት እዩ። ካልእ ኣብ ኣቆራርፃ ከይወፃና ከለና ካብ ማእኸል እውን ክንቆርፅ ንኽእል ማለት እዩ። ሕጂ ንኣብነት ካብዚኣ ክሳብ ኣብዚኣ ዘላ ቪድዮ ደስ እንተዘይላትኒ ካብ ማእኸል ቆሪፀ ከይድምሳ ክእል ማለት እዩ። ነዚ ኸዓ ብምንታይ ንቆርፆ? በዛ ላማ ትመስል ትሪእዋ ኣለኹም ሪዘር ቱል ሰሌክት ንገብራ። ድሕሪኡ ትሪእዋ ኣለኹም ናብዚ መፅያትለይ ኣላ። ንኣብነት ካብዚኣ ቆርፃ ካብዛ ላይን ነዛ ቪድዮ ቆሪፀ ኣለኹ። ብድሕሪኡ ክሳብ ኣብዚኣ እየ ዘለኹ ማለት ኣብዚኣ ቆሪፀ ኣለኹ ማለት እዩ። ሕጂ ኣብ ሰሌክሽን ቱል ንኸይድ። ምክንያቱ ሰሌክት ክንገብር ከለና ኩሉ ግዜ ቪድዮ እንታይ ኢና ንጥቀም? እዛ ሰሌክሽን ቱል ትበሃል ኢና ንጥቀም ማለት እዩ። ሕጂ ሰሌክት ኮይና ዘላ ደሊት ትገብራ ማለት እዩ። ከምኡ እውን ነዚኣ እንድሕር ደሊት ክገብራ ተደልያ ኩሉ ግዜ ቀዳመይቲ ክገብራ ኣለኒ፣ ሰሌክት ክገብራ ኣለኒ። ብድሕሪኡ ደሊት ትብላ ማለት እዩ። ከምዚ ገይረ ክድምስስ ይኽእል። ስለዚ ኩሉ ግዜ መጀመርያ እንታይ ክንገብሮ ኣለና? ሰሌክት ክንገብሮ ኣለና ማለት እዩ። ሕጂ ክመልሶ እየ። እታ ገብረ እታ ማእኸለይቲ ክድምስስ እየ። ነዚአን ከዓ ብኸመይ ነላግበን? ሓደ ከምዚ ጌርና ክነላግበን ንኽእል። ጸሊም ምልክት ክትበኒ እያ ምስ ተላገበት ፍንው የብላ። እንተዘይኮይኑ ከዓ ኣብዚኣ ራይት ክሊክ ክገብር ኣብ ማውዝ ማለት እዩ። ብድሕሪኡ ሪፕል ደሊት ትብላ ማለት እዩ። ገይረ ይመልኣ። መሊኣትለይ ኣላ ማለት እዩ። ከምኡ እውን ኣብ መጀመርያ ወይ ከዓ ኣብ መወዳእታ እንድሕር ተኾይኑ እቲ ቪድዮ በዛ ሰሌክሽን ቱል በዚኣ ጌርና እቲ ቪድዮ ክንቆርፆ ንኽእል። ንኣብነት እዚኣ ሕጂ ርእይዋ ፍርቂ ቆሪፀ ኣለኹ፣ ፍንው ተብልያ እታ ቪድዮ ተቆሪፃ ኣላ ማለት እዩ። ኦኬ፣ ጌረ ከዓ ይመልሳ ማለት እዩ። ስለዚ እዚ ሰሌክሽን ቱል እውን ብክልቲኡ ጫፍ ተኾይኑ ስሒብና ንድሕሪት ዘየድልየና ቪድዮ ክንቆርፆ ንኽእል ኢና ማለት እዩ። ኦኬ፣ ቀፂልና ሕጂ ደርፊ ክነእቱ ኢና። ደርፊ ክነእቱ ተኾይና መጀመርያ ከምቲ ኣቐዲምና ናቱ ቢን ዝኸፈትናሉ ናብቲ ቢንና ንኸይድ፣ ነቲ ቢን ንኸፍቶ። ድሕሪኡ ካብዚ ደርፊ እዚ መሪፅና ነእቱ ማለት እዩ። ሕጂ ኣነ ነዛ ደርፊ እዚኣ ከእትዋ፣ ነዛ ደርፊ እዚኣ ከእትዋ እንድሕር ኮይና ከ ልክዕ ከምቲ ናይ ቪድዮ ዳብል ክሊክ ፀቒጠ ናብ ሶርስ ከም ትኸደለ ክገብር እየ። ብፍላይ ደርፊ እንድሕር ኮይኑ ኣብ ሶርስ ክነእትዎ ኣለና፣ ምክንያቱ ናይቲ ቻነል ኢንትሮ ክህልዎ ስለ ዝኽእል ወይ ከዓ ምስዚ ቪድዮና ዝኸይድ ደርፊ ስለ እንደሊ ካብዚ መሪፅና ነምፅእ ኣለና ማለት እዩ። ሕጂ ኣነ ሉለይ፣ እንክዛ ልበይ፣ ሉለይ፣ ንስኺ ሰበይ። ከምዚ ገይረ ይሰምዖ ኣለኹ ማለት እዩ። ሕጂ እዚኣ ከም ትሰምዕዎ ዘለኹም ናይቲ ቻነል ኢንትሮ ዝኾነ የብላን። ስለዚ ካብ መጀመርያ ሒዘ ገይረ ክሳብ እቲ ዘለኽዎ፣ ክሳብ እዚኣ ክሕዛ ሕጂ ካብዚኣ ቆሪፀ ኣለኹ። ድሕሪኡ እዚኣ ሕጂ ርእይዋ ዝኾነ ቪድዮ ወይ ከዓ ክሊፕ የብላን። ስለዚ ኣውዲዮ ጥራ፣ ኣብዛ ናይ ኣውዲዮ ምልክት ሒዘ የምፅኣ ማለት እዩ። ስሒበ ኣብ ታሕቲ የምፅኣ። ቁሩብ ሓፂራትልና፣ ክውስኸላ እየ። ካብዚኣ ክሕዘ፣ ካብዚኣ ቆሪፀ ስሒበ ከምፅኣ እየ። ሕጂ ኣብዚ ኣትየ ኣለኹ። እዚኣ ክድምስሳ እየ። እታ ቀዲመ ዘእተኽዋ። ድሕሪኡ ነዚኣ ሕጂ ከምታ ዓንተወይ ዝበልኩኹም ንድሕሪት ስሒበ ማዕረታ ቪድዮ ገብራ። ኣብ ላዕሊ ፃዕዳ ምልክት ገብረላ ርእይዋ፣ ወይ ከዓ ፀሊም ከዓ ላይን ንህለ ርእይዎ ፍንው የብላ ማለት እዩ። ኦኬ፣ ሕጂ ካብ መጀመርያ ክንሰምዓ ኢና። እንክዛ ልበይ፣ ሉለይ፣ ንስኺ ሰበይ። ክትዕን ሰበይ። ሰላም ማለት እዩ። ሕጂ እንታይ ክንገብር ኢና? ኣብ ጫፍ መፂና መጀመርያ እዚ ክነግፍሖ ኢና። ከምዚ ጌርና ነዚ ክነግፍሖ ንኽእል። ርእይዎ። ዋላ እውን ካብዚ ትራክ ናይ ቪድዮ ንላዕሊ ኣቕርብ ነብሎ። ከምዚ ጌርና ክነግጅፎ ንኽእል ማለት እዩ። እቲ ናይ ኣውዲዮ፣ እቲ ናይ ሙዚቃ ማለት እዩ። ሕጂ ርእይዋ እታ ላይን እዚኣ ናይ ድምፂ እያ ማለት እዩ። ካብዚ ንላዕሊ እንድሕር ወሲኽናሉ እንታይ ይኸውን ኣሎ? እቲ ድምፂ እንዳወሰኸ ይኸይድ ኣሎ ማለት እዩ። ካብዚ ንታሕቲ ተውሪድናዮ ከዓ ርእይዋ ማይናስ ትገብር ኣላ ኣብ ታሕቲ፣ እቲ ድምፂ እንዳጎደለ ይኸይድ ማለት እዩ። ኣብዚ ተግበርናዮ ዝያዳ ፅቡቅ ክኸውን ማለት እዩ፣ ማእኸላይ። ሕጂ ግን እንታይ ደልየ ኣለኹ? ኣብ መጀመርያ ቀስ ኢላ ከም ትጅምር ማለት እዩ። ምክንያቱ ድምፂ ረባሺ ከይከውን መጀመርያ ውልዕ ምስ ኣበልካዮ ዓው እንድሕር ኢሉ እንታይ ይኸውን? ረባሺ ይኸውን እቲ ድምፂ ማለት እዩ። ስለዚ መጀመርያ ቀስ ኢላ ከም ትጅምር ክገብራ እየ። ነዚ ክገብር ከዓ እንታይ ዓይነት ቱል እየ ክጥቀም? ካብዚአን እዛ ፔን ቱል ትብል ማለት እዩ። ነዚኣ ሓንቲ ግዜ ሰሌክት ገብራ ንዓ መሪፀ ኣለኹ፣ ሽዑ ናብዚ መፅእ ማለት እዩ። ሓንቲ ግዜ ኣብዚኣ ክሊክ ክገብር፣ ድሕሪኡ ነዚኣ ንታሕቲ ከውርዳ ማለት እዩ። ርእይዋ ድምፂ ሲ ዜሮ ገይረ ኣለኹ ማለት እዩ። ካብ ዜሮ ተበጊሳ ቀስ ኢላ እንዳለዓለ ከይድ ማለት እዩ። ኦኬ፣ እዚ ከምዚ ክንገብሮ ኣለና መጀመርያ። ኣብ መወዳእታ ከዓ the same time ከምኣ ጌርና፣ ከምዚ ጌርና ነዚ ክነግጅፎ ንኽእል። ረኣየና መታ፣ በዚ እውን ከምዚ ጌርና ነዚ ክነግፍሖ ንኽእል። ኣብዚኣ ሒዝና እዚኣ ከዓ ንታሕቲ ነውርዳ ማለት እዩ። ኣብዚ ከዓ እንታይ ብዜሮ ወዲኣ ኣላ ማለት እዩ። ዓው ክትውዳእ ከላ ቀስ ኢላ ትውድእ ማለት እዩ። ኦኬ። ሕራይ እምበኣር ኣሕዋት፣ ናይ ሎማዓንቲ ሳልሳይ መዓልቲ ቪድዮ ኤዲቲንግ ኣብ ፕሪመር ፕሮ ኣብዚ ወዲእና ኣለና። ክሳብ ብቐጻሊ ቪድዮ ንራኸብ ብሰላም የጽናሕና። ሰሰናዩ።